እነሆ ብስራት ንነበርቲ ሃገራት ስካንዲኔቭያ ካብ ሪያ ማኒ ትራንስፈር። ሪያ ማኒ ትራንስፈር ብሉጽን ውሕሉልን ሰርቪስ ክትረኽቡ ተኣንገድቲ ኣገልግሎትና ክትኮኑ ከም ወትሩ ብኽብሪ ንዕድመኩም። ብፍላይ ንነበርቲ ሃገራት ሽወደን፣ ኖርወይን ዴንማርክን ድማ ናብ እትገሽዎ ሃገር ናይ እትገሽዎ ሃገር ባጤራ ድልው ብምግባር ድኻምኩምን ሃልክኹምን ክነወግድ ተዳሊና ከም ዘለና ክንሕብር እንከለና ብምሉእ ባህታ ኢና። ብሰላም ጌሽኩም ብሰላም ክትምለሱ ናይ ወትሩ ሰናይ ምንዮትና እናገለጽና፣ ፍሱህን ዕዉትን ዑደት ንኽተካይዱ ናትና ምቕሉል ኣገልግሎት ክንህብ ተዳሊና ኣለና እሞ፣ ሃየ ናይ ዝደለኹሞ ሃገር ባጤራ ብዝበለጸን ዝጸበቐን ዋጋ ንኽትዕድጉን ክትሸጡን ባብና ርሒብና ንጽበየኩም ኣለና እሞ፣ ክትበጽሑና ተገልገልቲ ምቹእ ኣገልግሎትና ክትኮኑ ብኽብሪ ንዕድመኩም። በዚ መሰረት ኣብ ከተማታት ስቶክሆልም፣ ዮተቦሪ፣ ኦስሎ፣ ስታቫንገር፣ ትሮንድሃይም፣ ትሮምሶ፣ ኦለሱንድን ኮፐንሃገንን ኣብ ዘለዉ ድኳናት ሪያ ማኒ ትራንስፈር ብጽሑና። ርግጸኛታት ኢና ብኣገልግሎትና ክትዓግቡ ኢኹም። እቲ ምንታይሲ መኽሰብና ዕግበት ዓማዊልና ስለ ዝኾነ። ብሉጽን ርትዓውን ኣገልግሎት ሸርፊ ንክትረኽቡ ሪያ ማኒ ትራንስፈር ይኹን ምርጫኹም። ሪያ ማኒ ትራንስፈር። ናትና ሄር፣ ፍሉይ ፍርያት፣ ብሉጽ ብቕዓት። ኩሉ ትሕዝቶታት ናትና ሄር ኣብ ኤውሮጳ ወግዓዊ ኣከፋፋሊ ናትና ሓበሻ ስቶር ኔዘርላንድስ እዩ። ብስም ሓደ ብዋጋ ማዕረ ኣብ ቀረባኹም ናትና ሄር ኣብ ናትና ሓበሻ ስቶር ትረኽቡ ኢኹም። ናትና ሄር፣ መጸበቒ ኩሉ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ዋ። ወይ ኣንታ ደቦጨ ተበጊስካ ዲኻ? እንታይ ደኣ ተቐዲሱ ድዩ ደኣ ቀልጢፍኪ መጺኺ? ኣነ ደኣ ከርክበካ ኢለ ተኣምር ሰሚዐ መንጎ መጽየ። ዋ። ኣነ ናይ ክልቴና ክሰርሕ፣ ንስኺ ኸኣ ናይ ክልቴና ክትቅድሲ ዶ ኣይኮናን ተሰማሚዕና? ከይቀደስኪ ክትመጺ? ደቦጭ፣ ኣብታ መዓልቲ ፍርዲ ናይ ክልቴና ትቕድስን ትጽልን ስለ ዝነበረት፣ ካብታ ገሃነብ እሳት በጃኹም፣ በጃኹም ናብ መንግስተ ሰማያት ኣስግሩኒ እንድሕር ኢልካ ዝሰምዓካ የለን። ዋ። ሕጂ ሕጂ ብዛ ቤተ ክርስቲያን እምነት እምበለ ግብር ኮንቱ ውእቱ ኢሎም ከስተምህሩ ጸኒሖም። ኦ፣ ኣደ ኢታይ እምበኣር ጀሚርክን። እንታይ ማለት ኢኸ? ናብ ናይ ትግርኛ ምስላ ክትቅየር ከላ ኸኣ፣ እምነት ብዘይ ግብሪ ነውሪ የብላን ዕምሪ ትኸውን። በቃ፣ ኣብታ መዓልቲ ፍርዲ ሲ ክትክሕድኒ ኢኺ? ኣብኣ ደኣ ነብስኻ ምውጻእ እያ። እንታይ ደኣ ብድሕሪ ሓቢአ ከእትወካ? ዋ፣ መብራት፣ ትፈርዲ ኣለኺ? እዚኣ ንባዕላ ሓጢኣት እያ፣ እዛ ትብልያ ዘለኺ። ኣይትፍረዱ ከይፍረደኩም ተባሂሉ። በል ክውስኸካ። ሕራይ። እዞም ሰባኺ፣ ኣቱም 10 ሳዕ ናብ ኣምላኽኩም ምጹ፣ ናብ ቤተ ክርስቲያንኩም ተመላለሱ ኢልናኩም ምስማዕ ዝኣበኹም፣ ከምታ ሃዋርያ ጳውሎስ ንሕና ንነግር ወኢንዘብጥ ዝበሎ፣ ንሕና ኸኣ ነስተምህር ንነግር እምበር ብበትሪ ኣይንእምንን ክብሉ ጸኒሖም። እዎ፣ ኣቲ ንስኽሲ ጓል ኣንስተይቲ ኮይንኪ እምበር ቅሽነት እውን ምሃቡኺ ነይሮም። ደሓን፣ ከምዛ ዘለኻያ ትቕጽል እንድሕር ኮይንካ ደኣ፣ ደብረይ ከይደ ቆቢዐይ ዘይደፍእ። ኦሆ፣ በሊ ካልእ ከይወሰኽኪ ከለኺ፣ ኣነ ክኸይድ ኣብቲኣ። ዋ፣ ናበይ? ወይለከ፣ እዚ ኩሉ ከቑርሰካ ኢለ ካብ ፍርቂ መጽየ? ዋ፣ ስሚ እስኪ፣ ኣነ ሓጢኣተይ ይኣኽለኒ። ሕጂ ንስኺ ኸኣ ናብ ቤተ ክርስቲያንኪ ተመሊስኪ ተቐድሲ። ከየቑረስኩኻስ ኣይትኸይድን ኢኻ። ንዓ ደኣ ክትምለስ ኢኻ። ዋላ ገዓት ጡይ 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 ኣቢለ ከየቑረስኩኻሲ ኣይትኸይድን ኢኻ። ዋ፣ ኣንቲ ብርሃን ዓይነይ፣ ሓሩጭ ሓሚስኪ፣ ማይ ኣውዒኺ፣ ስጋብ ትግዕቲ እስኪ ጽበየኪ። ንዕዳ፣ ኣይ፣ እቲ መፍትሕ ናይ ስራሕ ምሳይ እንድዩ ዘሎ። እሞ ደሓን፣ ከይትድንጉ እንድሕር ፈሪሕካ፣ እወ። ጠስሚ ገይረ ፍትፍት ኣቢለ ጋዕ ዝበለት ብፋስ ዘይትፍለጥ ርግኦ ወሲኸ ጥዕምቲ ቁርሲ ዘየቑርሰካ። ደሓን፣ ደሓን መብራተይ እንደ ልበይ። ኢኽለኺ ኣብቲ ሰዓት 10 ምስቶም ቆምቃሞ ሰራሕተኛታት ኣውሶ ኢልና ካፑቺኖ ፓስተ ልቑመጥመጥ ንብል ኢና። እ? ኣታ፣ ሕጂ ኸድካስ ፓስተን ካፑቺኖን ክትቆርስ ኢኻ? እንታይ ደኣ ክገብር? ግዒታ ጠስሚ ፈትፊታ ተበልዕ ውሽማ ስባኻ የብለይ። እወይ ኣነ መብራት። እወይ፣ ኣታ ቁሩብ ከይትሓፍር እንዲኻ? ኣታ ክልተ ቅርኒ ዲኻ ከተውፅእ ደሊኻ? ዋንቲ እንታይ ክኾንክ ደሓን ደይፀናሕኽን? ኣንታ ጾም ምድርስ ፓስተን ካፑቺኖን ክትቆርስ? እንታይ ዲኺ ትብል ጸኒሕኪ? እምበኣር ናይ ጾም ጠስምን ፈጋዕጋዕ ዝበሎ ርግኦን ኣሎ። ኣነ እንታይ ከም ትብል ክፍትነካ ኢለ ዘምጻእክዎ እዩ። ኤህ፣ ነዛ ሓጢኣት እባ ድርግም በልክያ፣ እ? ነዛ 10 ግዜ ርኢኺ ኣለኺ፣ ክደጋግምያ ዘርፈድኪ ኣቡነ ዘበሰማያትሲ፣ እ? ፈተና ኣይተእትወኒ ትብል ደላ፣ ንዓይ ከኣ ትፍትንኒ ኣለኺ። እሱ መጽንሓልካ፣ እ? እሱ ይጽንሓልካ። ሕጂ ትጸውም የለኻን ማለት ድዩ? እንታይ ኮይነ ዘይጸውም? ዋ፣ ካፑቺኖን ፓስታ እንዳበላዕካስ ጾም ኣሎ እዩ? ዋይ፣ ኣቲ ሳክት ኢኺ ይብል ኣቤል ወደይ። ኣቲ ስቕ እባ ሳክት ኢኺ። ኣብ ወጻኢ በጺሐ ዶ ዋላ ማዕቢለ ትብሊ? ስምዒ፣ ናይ ጾም ካፑቺኖ ከም ዘሎስ ኣይትፈልጥን ኢኺ? ናይ ጾም ካፑቺኖ ከም ዘሎስ ኣይትፈልጥን ዲኺ? እሞ ናይ ጾም ደርሆ ከኣ ኣላ በለኒ። ኣቲ ካብ ኣታኽልቲ ዝስራሕ ጸባ እኮ እዩ። ኮፊ ሜት። ዶ? ወ! ከምኡ ከሎ ድዩ? ዋ። ኣለዎ ወ። ኦ፣ በል ተጠንቀቕ። ዋ፣ ናይ ጾም ኢለን ናይ ስዕረት ከይበኻ። ኣይ፣ ኣቲ ንሳተንሲ ጥንቁቓት እየን። ከምኡ ከም ገለ ተኾይኑ ኸኣ ኣምላኽ ሰብ ስለ ዘይኮነ፣ ናይ ልቢ እዩ ዝርኢ። ኣታ ንስኻ ፈሊጥክን ተጋጊኽን ሃባን እኳ ትብለን። ኣይ መብራት፣ ኣቲ ኣነሲ ፈትየ ረድየ ዝጸውም እምበር ተገዲደ ደ ዝጸውም። ደሓር ከኣ ኣምላኽ ሰብ ኮይኑሲ ከሽክዖ። ንፈሊጠ በል ደሓር፣ ከምኡ እንድሕር ኮይኑሲ ንስኻ ኺድ እሞ ኣነ ኸኣ ነዛ ናይ ደግመይ እሞ ኣብጽሕ ከብላ ናብ ቤተ ክርስቲያን እየ ክምለስ። ሕራይ፣ ሕራይ፣ ክትመለሲ። ሕራይ፣ ከምኡ ግበሪ፣ ከምኡ ግበሪ። በቃ፣ ከይደ። ዋ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሉ! ኣቲ ሄሉ! ጽናሕ ሰብ። ኤደ፣ ኣቲ ሄሉ ቤላ ጽኒሕኪ? ናይት ክለብ ሓዲረስ፣ ሕጂ ድማ ምስ ወግሐ ከም ዝብኢ ገዛይ ከዕርፍ ክኸይድ ኣለኹ። ኣቲ ስኺ ትሕሺ ማለት እኮ እዩ፣ ኣብ ኬፋ ዝሓደርኪ። ኣነ ደኣ ኣብቲ ሻድሻይ መደበር ብእልፊ ሰኽራማት ጦቕ ኢለ እንድየ ሓዲረ። እሺ፣ ተላጊጽኪ ሜትኪ። እንታይ ደኣ ሓሊፍካ ኢኻ ትጸንሕ፣ እ? ንጥውይዋይ ጻህያይ ከም ማዕጺድ ጎቢጥካ ኢኻ ትጸንሕ። ዊንታ ተዓርያ ኣላ። እቲ ዝነበራ ሕማቕ ባህርያት ዕርክነት ምስ መስተ ገዲፋሲ፣ ምስ መጽሓፍ እዩ ኮይኑ ዘሎ መውዓላ ዝበሃል ነበረስ፣ ድሮ፣ ድሮ ናብቲ ናይ ቀደም ባህሪኺ ተመሊስኪ። ኣኽ፣ እንታይ እሞ ክገብር ኣቲ ሄሉ ሓፍተይ? ፈተነታት እንዲ በዝሕ እንዲ። ኣቲ ነዞም ናይ ሎካል እኮ ቤላ መኪተዮም ነይረ። ትማሊ ግን ሓንቲ ካብ ባራ ዝመጸት መሓዛና እያ ድዒሳትኒ። ምሽ፣ ሓቁ ባይ ባባሲ፣ ኣመለኛ ማይ ሰትዩ ጠርጥ ክብል። ዋ፣ ናይ ምንታይ ማይ እዩ ዝኸ? በዓል ኣሞሬላ፣ ቮድካ ኸናበይ ምስ ከዱቲ? ኣቲ ስቕ በል በጃኺ ኢለኪ። ኣጸቢቕ ለልኪ ክዛረብ ዘለኺ? ኣደ የለ ሓፍተይ፣ ከም ቀደመይ እኮ ዊክኤንድስ ኣይኮንኩን ጨርም ዘለኹ። ኣብ 3 ወርሐይሲ ትማሊ እኮ እየ ሸሪበ። እሞ ናይ 3 ወርሒ ጸብጻብ ብሓደ ለይቲ ተጥፋእኺ እንታይ ትርጉም ኣለዎ? መሓዛኺ ድያ መጺኣ ካብ ደገ? ክትጋብዘኪ ደልያ ምሽ ዶ? ጽቡቕ፣ ምሳሕ ትጋብዘኪ። ኣይኮነን ከኣ ድራር ትጋብዘኪ። እንተ ዘይኮነስ ኣብዚ ባር ተኣሊኺ ክትሓድሪ? ኣቲ ሄሉ ሓፍተይ፣ ከምዛ ትብልያ ዘለኺ እንዲና ሓሲብና። ተደሪርና ሓባ ሓባ ኢልና ክንርጃዕ ዝሓሰብናዮ። እዞም ጀምዓይ ኣብዚኣ ጸኒሖም ናይ ዌልካም ኢሎም በቃ ቦትል ቺቫስ፣ ብሉ ለበል ምስ ከረዩለይ፣ ኣነ ኸኣ ከይፈተኹ ወጋሕ ፈታሕ ኣቢለ እንታይ ደኣ እሞ ክገብር? ነብስኺ እንድሕር ባዕልኺ ክትእዝዝያ ዘይትኽእሊ ኮንኪ፣ ካብ ናይት ክለብ ወይ ባር፣ ካፍተርያ ወይ ከኣ ላተርያ ዘይትኸዲ። ኡፍ! ሄሉ ሓፍተይ ኬፋ ስለ ዘይትግጥሚ ከረድኣኪ ይክእልኒ። ግን ሓደ ክትፈልጥዮ ዘለኪ ነገር፣ ሓደ ምሳኻ ነዊሕ ዝገበረ ወልፊ፣ ኣብ ሓጺር እዋን እንድሕር ካት ጌርካዮ፣ ህይወትካ ኸኣ ኣብ ሕጽር ዝበለ እዋን ብሞት ካት እያ ትኸውን። ማሚ! ወይ። ኣለኺ ዶ? ሮቤል ወደይ፣ ቤት እንዳ ጸኒሕካ? ታክሲ ኣብዚ ልዕሊ ገዛና ዘሎ ጋራጅ እትያሲ፣ ኣነ ኸኣ ኣብኡ ከለኹ ንማሚ ደየላግሳ ኢለ መጺአ። ጽቡቕ ገበርካ ዝወደይ። እንታይ ደኣልካ ሒዝካ? ኦ፣ እዚኣ ንኽብርቲ ወላዲተይ ካብቲ ክቡር ውላድኪ እትወሃብ ክብርቲ ህያብ እያ። ዳእላ ምዃኑ ድዩ እንታ ሮቤል ወደይ? ዋ፣ እንታይ ዳእላ ደኣ? ሕዚ ጥራይ ሕዚ። ዋይ፣ መርቕ ጥራይ መርቕ እዩ፣ ምርቓ ውሕዚ። ዋይ፣ ብቐደምካ ምሩቕ ዝወደይ፣ ብቐደምካ ምሩቕ። እሞ ካብዛ ዝሰርሓ ዘለኹ ጸብሒ ከይሰለስኩ ዶ ጭልፍ ኣቢለ ምሳሕካ ክበካ? እንታይ ድያ እታ ጸብሒ? ስልሲ። ዋይ፣ ናይ በልያ። ደሓን፣ ቀሓር ስለ ትገብረለይስ ኣይበልዓን። እሞ ደሓን፣ ሓምሊ ከኣ ኣላ ኣብዚኣ ንእሽተይ። ሓምሊ? ዋ፣ ኣነ ደኣ ንጸርፊ እኮ እየ ዝጥቀመሉ። ዋይ ወደይ፣ እሞ ንዓ እንዶ ጎየ ኢኻ ከይድካ 40 ኪሎ ስጋ ኣምጽእ እሞ ልሉሉሉ ኣቢለ ክበካ። ዋ፣ ኣቶ ማማ፣ ጾም ምድርሲ ስጋ ልሉሉሉ ኣቢልካ ክትብኒ? ደሓርከ ኣብ ገሃነመ እሳት ኣብቲ ሓዊ ልሉው፣ ልሉው፣ ልሉው ተበልኩ። ኣሰይ፣ ትጸውም ዲኻ ዘለኻ? ዋ፣ እንታይ ደኣ? ዋ፣ ንኣሽቱ ሕንጫላት ቆልዑ እንዳጸሙ ደኣ እንታይ ደኣ? እሞ ንኣሽቱ ቆልዑ እናጸሙሲ ኢልካ ኢኻ ተሰኪፍካ ትጸውም ዘለኻ? ኖ፣ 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 ዋ፣ ከምኡ ዘይኮነሲ፣ ኣለክን ዶ፣ እዚ ዓመት ሙሉእ ዝገበርናዮ ሓጢኣትሲ ተተደምሰሰ ኢልና። ሓቅኻ ዝወደይ፣ ሓቅኻ። ሸዊት ከትጾም ድያ? ኦይ፣ ንሳ ደኣ ኣሽንኳይ ዝዓቢ ጾም እዚስ? ሮቤል ወደይ፣ ሕጂ ፋሕ ኢላትካ። ኣብ ቤተ ክርስቲያን ዓብን ንእሽቶን ጾም ኣይትበሉ። ኩሉ ጾም ንኣምላኽ ኢልና ስለ ንጾሞ ዓቢ እዩ። ንእሽተይ ጾም ዝበሃል የለን ኢሎም እዮም። ኖ፣ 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 ኣነ እኳ ከምኡ ማለተይ ኣይኮንኩን። ንሳሲ ዋላ ረቡዕን ዓርብን እያ ትጸውም ንምባል ኢለ። ሄይ! እሞ ንሳ ኣብዛ ገዛ ስጋ ትበሃል ኣይትስራሕን እያ ስለ ዝበለትካ ኢኻ ጼምካ። ሓቂ ሓይሽ፣ እቲ መጀመርታ እኮ ከምኡ እዩ ነይሩ። ሕጂ ግን ንጾም ብልበይ ኣሚነላ ዘለኹ። እሞ እንታይ ኮንካ ደኣ ረቡዕን ዓርብን ደይትጸውም? እወ ማሚ፣ ከምኡ ክሓተኪ እንዳበልኩ እኮ እየ። ጾም 40ሲ ጎይታናን መድሃኒናን የሱስ ክርስቶስ 40 መዓልትን 40 ለይትን ስለ ዝጾመ ንጸውም። ረቡዕን ዓርብን ግን ስለምንታይ ኢና ንጸውም? ንሸዊት ዘይትሓታ? ኦይ፣ ንዓኺ ሓተትኩ ደኣ ከመይ ገይረ እሞ ንዓኺ ሓትት? ንሳ እንታይ ኢላትኒ መሲልኪ? ኣቦታትናን ኣዴታትናን ስለ ዝጾሙ ንሕና ከኣ ንጸውም ኢላትኒ። ሓቃ፣ ልዕሊ ኣቦሓጎታትካ ዶ ትልብም ኢኻ ንስኻ? ኤ፣ ማሚ፣ ንስኺ እውን ኣይትፈልጥያን ኢኺ ማለት እዩ። ኤ፣ ጌጋ ደኣ ክልኣለይ እምበር፣ ሮቤል ወደይ። ኣብ ቤተ ክርስቲያንሲ ረቡዕ የሱስ ክርስቶስ ዝተትሓዘላ መዓልቲ፣ ዓርቢ ድማ ዝተሰቕለላ መዓልቲ ስለ ዝኾና ኢና ንጸመን ክብሉሲ ዝሰማዕኩ መሲሉኒ። እዋይ፣ እዚኣ ኸኣ ጽብቕቲ ትምህርቲ። ንሸዊተይ ክነግራ እየ። እወ፣ ዘይትፈልጣ ተኾይናስ ንገራ ደኣ። እንታይ ክትብሊ ዘለኺ? ካብ ሎጂክ ወጻኢ ዝኾነ ዘረባ ኣይትዛረቢ። መስተ ዘቋረጸ ሰብሲ ዕድሚኡ ዝነውሐ እምበር መን ኢካ ትኸውን ዝበለኪ? ኣቲ ክንደይ ድያ ትሬንታችን ከኣ ንመስተ ሰትዮም ምስ ኣቋረጽዎ ግን ኣብ ወርሖም ከሪቦም ዝበሃሉ? ኢሂ፣ ንስኺ ከይሰማዕኺ ማለት ድዩ? ንስኺ ኢኺ ክትብሊ ዘለኺ፣ ሓራይ ዶ? ዋ፣ ሓደ ሰብ ከምኡ ኣጋጢምዎ ኢልክስ መወከሲ ትጥቀምሉ ኣለኺ? በላ ኣነሲ መስተ ዘቋረጾ ሰብ ዕድሚኡ ዝነውሐ እምበር ዕድሚኡ ካት ዝኾነ ርእየ ኣይፈልጥን እየ። እንታይ ኣሎ? ስለምንታይ ኢልኪ እንዳ ሕተቲ? እቶም ናትና ሴልስ ነቲ መስተ ለሚዶምዎ ምስ ጸንሑ ሃንደበት ምስ ሰኣንዎ ሞቱ። ንዓኻ ከኣ ልኩምኻ። በጃኺ ኢለኪ እስከ ስቕ በሊ፣ ሓራይ ዶ? ስቕ በሊ። ክበልዕዋ ዝደለዩ ኣባ ጉምባሕሲ ዛግራ ኣብልዋ ድዩ ዝተባህለ? እዚ እቶም ኣልኮሊዛቶ ዘምጽዎ ፈጠራዊ ሓሶት እዩ፣ ሓራይ ዶ? በሊ ደሓን ሓራይ። ካብዞም ልዕለይ ቦትላት ዝጨረሙ ጀምዓይ ልዕለይ መጽሓፍ ዘንበብካ ሓፍተይ ክኣምን። ርኢኺ? ከምኣ በሊ ሕጂ። በሊ ነዚ ብመስተ ክሓርር ዝሓደረ ጨጎራኽሲ መዝሓሊት ትኾኖ። ኣብዛ ዳ ገብረትንሳኤ ሓንቲ ዝሕልቲ ጸባን ፒሳን ዶ ክጋብዘኪ? እዋይ ድርበሻ! ጸባ! ኣንቲ ትሓፍሪ እንዲኺ ጾም 40 ምድረስ ጸባ ክትብሊ? ኣይ ዊንታ፣ ዊንታ፣ ኣቲ መዓስ ኢኺ ክትልብሚ? ውይ! ኣይትጽሚ ሰዓሪ ማለትኪ ድዩ? በቃ ንስኽን ከማኺ ዝኣመሰሉን ካብ ፍልጠት ነጻ ዝኾኑ ሰባት እኮ ጾም ማለት ጥዑም መግቢ ዘይምብላዕ ገይሮም እዮም ዝቖጽርዎ። ወይለከ፣ ካብኡ ዝሓለፈ ደኣ እንታይ ዴፊኒሽን ደኣ ክትብዮ ደሊኺ? ሃይ ንስኺ፣ ጾም 40ን ሮሞዳንን ናይ ክልቲኡ መእመና ኣብ ከቢድ ጾም ከሎሲ፣ ንስኽን ከማኺ ዝኣመሰሉ ዕሽራት ግን ክትዘሉን ክትዕንድሩን ሓዲርኩምሲ ጾመ ኣለኹ ክትብልኒ? እሞ ሕጂ እንታይ? ኣይጸምክን ዲኺ ትብልኒ ዘለኺ? ኣነ ስዒረ ኣለኹ ማለት ድዩ? ዊንታ፣ ጾም ማለት እኮኒ ብኸብድኻ ጥራይ ዘይኮነ፣ ብዓይንኻ፣ ብሓንጎልካ፣ በእምሮኻን በተሓሳስባኻን ብሕልናኻን ዝጽወም እዩ። ኮታስ ብኹሉ ነገርካ። ኣቲ እንታይ ኢኺ ትብሊ ዘለኺ? ንዓይ ፈጺሙ ኣይተረድኣንን። እንታይ ገይረ እስከ ርድእኒ፣ እንታይ ክትብሊ ዘለኺ? ሕማቕ እናገበርኪ፣ ንሰባት እናበደልኪ፣ ሕማቕ እንዳተዛረብክሲ፣ ጸባን ስጋን ጠስምን ስለ ዘይበላዕክሲ ክትጸድቂ ኢልኪ ትሓስቢ ኣለኺ? በሊ ዝሓፍተይ፣ ትማሊ ኢኺ ትስዕርኪ፣ ሓራይ ዶ? ክትፈልጥዮ ዘለኪ። እንታይ መውሲቡ እዩ ወደይ? በሊ ደሓን ሓራይ ከምዚ ትብልዮ ዘለኺ ተኾይኑሲ፣ እ? ከምታ ዝበልክያ ንዕናይ ፓስተይን ጸባይን እክልን እንድዮም። በቃ፣ እዚኣ እሞ ኸኣ ዝገደደት ሓጢኣት ክትፈልጢ ዘለኪ። ዋቲ እንታይ ግበሪ ኢኺ ትብልኒ ዘለኺ? ዋ፣ ጾመ ኣለኹ ተበልኩ ኣይጸምክን ትብልኒ። ካብ ዓበቕካ ተቖናደፍ ኢለ ኸኣ ንዕናይ በል ናይ ስዕረት ኣብልዕኒ ተበልኩ ኸኣ ዝገደደ ሓጢኣት ክትብልኒ። ወንታይ ክኾነልኪ ክትደሊ ዘለኺ? ዋሰይ ድለይ ዶ? ዊንታ፣ ሓንጎልኪ ስርሕዮ። ንመዓስ ክኾነኪ ክንድዚ ርእሲ? ኣነ ጸባ ከስትየኪ ክብለኪ ከለኹ፣ ናይ ብሓቂ ከስትየኪ ኢለ ዘይኮንኩ፣ እዛ ክትምልስለይ ዝጸናሕኪ ከም ትምልስለይ ስለ ዝፈለጥኩ፣ ክምህረኪ ኢለ እየ ኢለኪ። ሕጂ ብሕጽር ዝበለ፣ ካብ ምጻምን ካብ ዘይምጻምን ወጻሲ እንታይ ክኸውን ኢኺ ትደሊ ዘለኺ? እዚኣ ኣረድእኒ እስከ። ዊንታ፣ እዛ ትማሊ ዝገበርክያ ሓጢኣት እያ። ኣብ ግዜ ጾምሲ፣ ኣብ ክንዲ ስግዳንን ጸሎትን ምህለላንሲ፣ ክትዘልን ክትዕንድርን ክትሓድሪ። ስለዚ፣ እዛ ኩላ ዝገበርክያ ግልጽልጽ ኣቢልኪ ነባት ነብስና ንገርዮ እሞኒ፣ ንሶም ብዝቡኺ ናይ ተወሳኺ ናይ ጾም ግዜን ተወሳኺ ናይ ስግዳን ግዜን መቕጻዕትኺ ተቐቢልኪ፣ ያላ፣ ጾምኪ ትቕጽሊ። ሓዳስ ናይ ትግርኛ መጽሓፍ ህያው ምስክር። ሓቀኛ ዛንታ ናይቲ ን24 ዓመታት ምስ HIV ዝነበረን ዝነብር ዘሎን ጋዜጠኛን ደራስን ኢዮብ ፍስሃጽዮን ሒዛ እነሀት ተቐሪባ። HIV ከም ዘለኒ እናፈለጥኩ እየ ሓዳር ገይረ። ሕጂ ኸኣ ነቲ ኣገራሚ ታሪኸይ ክናስሐሉ መሪጸ። ኣብ መወዳእታ ትመርጸኒ ሰብ ስኢነ። ተነጽሎ ኣጋጢምኒ። ተሸጊረ። ፍቕርን ተጻዋርነትን፣ ተነጽሎን ትብዓትን፣ 24 ዓመታት ህይወት ምስ HIVን ብድህኡን መሳጢ ብዝኾነ ኣጸሓሕፋ ኣብዛ መጽሓፍ ሰፊሩ ኣሎ። ውድቀትን ዓወትን ክልተ ሰብ ሓዳር ምስ HIV፣ ኣገራምን መሳጥን ዛንታ ኣብዛ መጽሓፍ ተኻቲቱ ኣሎ። መጽሓፍ ህያው ምስክር፣ ብመንገዲ ሓቀኛ ዛንታ እትምህር ብልጽቲ መጽሓፍ እያ። ነዛ መሳጢትን ሓቀኛ ዛንታን ዝኾነ መጽሓፍ ወኒንኩም ኣስተማቕርዋ። በቲ ነዊሕ ዓመታት ኣብ ጋዜጣን መጽሔታትን መሳጢ ጽሑፋት ብምቕራብ እንፈልጦ ዋና ታሪኽ ኢዮብ ፍስሃጽዮን ተጻሒፋ፣ ኣብ ሃገረ ሽወደን ተሓቲማ፣ ኣብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ዝስዕብ ኣድራሻና ተወከሱ። መጽሓፍ ህያው ምስክር። ሓንቲ ተሪፋትካ ዘላ ድማ ካብ ንጎ ተሲእካ ትቆርስሲ ኣራፍድ ኢኻ። ተገደደሲ ስጋዕ ፋዱስ ትጸንሕ ዝወደይ። ዋይ፣ ኣጆኺ ክጾማ እያ እዚኣሲ። ምእንቲ ርእሱ እቲ ስራሕ ዝሒሉ እንድዩ። ንሕና ኸኣ ካርታ ክንጻወት ስለ ንውዕል፣ እዚ ግዜ በየን ከም ዝሓልፍ ኣይርድኣካን። ወይለከ፣ ካርታ ክትጻወት ዲኻ? ዋላ እንደሚኖ። ስኢልካ ደይ መሕለፊ ግዜ ይኾነና በብደሺ በብችኳንታ ንጻወት። ዋ! ሳላ ዝተጻወትኩ በቲ ግዜ ሓሊፍለይ፣ በቲ ኸኣ ስለ ዝሰዓርኩም ነጸላ ሒዘልኪ መጽየ። እ? እዚ ነጸላስ ተቋሚርካ ኢኻ ገዚእካዮ? ዋ፣ ኣቲ ማማ ቁማር እባ ኣይትበልዮ። እንታይ ካልእ ስም ደኣ ኣለዎ? እ? ቁማር እናተጻወትካስ እጸውም ኣለኹ ከኣ ትብል? ዋይ ማሚ፣ ካርታን ጾምንሲ እንታይ ዘራኽብ ኣሎ? እወ ይራኸቡን እዮም። እኳ ደኣ ሕቖን ከብድን። ንስኻ ሕማቕ ግን ኣራኺብካዮ። ኣታ ልዕሊ ካብ ስጋን ጠስምን ጸባን እኮ ካብዚ ግናይ ናይ ሰይጣን ስራሕ ኢኻ ክትጸውም ዘለካ። እውይ ማማ እስከ ተጋንኒ። ስቕ በል። ጋኔን፣ ጋኔን እውን ጋኔን። እዚ መንእሰያት እንታይ ኢኹም ትኾኑ ዘለኹም? ኣንታ ሽጋራ እናትከኽካ፣ ትምባኾ እናቋሓምካ፣ እናተቋመርካ፣ መስተ እናገጠምካስ እጸውም ኣለኹ ክትብሉስ ኣይትሓፍሩን? እምበር ዶ ትርጉም ናይ ጾም ትፈልጥዎ ኢኹም? ማሚ፣ ሕጂ እዛ ነጸላ ድያ ትዛረበኪ ዘላ? እውይ፣ ምስ ገበርክያ ከተሸኩረልኪ። ኣታ ቆልዓ፣ ካርታ እዩ ዘዛርበኒ ዘሎ፣ ቁማር። ሕጂ ዘረባ ኣይደልን እየ። እዛ ነጸላኻ ሒዝካ ርሓቐለይ፣ ኪደለይ። ሕራይ ይኸደልኪ፣ ግና ንዓኺ ኢለ ስለ ዝገዛእኽዋ እንክተቐበልኒ ጥራይ። ከይተሕመኒ ተኣልየለይ እኮ ይብለካ ኣለኹ፣ ርሓቐለይ። እሞ እንታይ ክገብራ? ናይ ኣንስቲ እኮ እያ። እንድዒ፣ ኣይፈልጥን እየ። ንሸዊት ሂብካ ከይተርክሳ፣ ደዊለ ክነግራ እየ። እውይ፣ ኣቲ ማማ በጃኺ ትንገርያ። በቃ ኣብ ዘይመዓትና ከይትእትወና በጃኺ። ኣታ ሙሽሙሽ፣ ንኣምላኽካ ዘይፈራሕካስ ንሰበይትኻ ፈሪሕካ? በል ኪድ፣ ዋላ ሓዊ ቃጽሎ። ዋ! እወ። ገንዘብ ተዋሂብዎ ዝተገዘስ ኣብ ሓዊ ከቃጽሎ? ምሕራይ፣ እናረኣኹ እናሰማዕኩ ናብ ገሃነም እሳት ኣትየ ክቃጸል እየ እንድሕር ኢልካ ድላይካ ግበሮ። እሞ እቲ ማማ እዚ ሕጂ ኩሉ ዝጸሞ ዘለኹስ ብላሽ ማለት እዩ። ስማዕ፣ ናብ ቀሺ ዳዊት ኬድካ ናብ ኣባት ነብስኻ ኩሉ ዝገበርካዮ ተናሳሕ እሞ ዝሃቡኻ መቕጻዕቲ ሰሚዕካ ከኣ ናብ ጾምካ ተመለስ። ሕራይ፣ ናብ ኣባ ቀሺ ከይደ። እንከ ግን ንስኺ እዚኣ ተቐበልኒ። ኣታ ቆልዓ ከይትሕመኒ እኮ ኢለካ እየ፣ ኪድ ሒዝካዮ ተመርቀፍ። ዋይ ሞሲባ፣ ዋይ ዘይምፍላጥ ክሓስም። የና በሊ ማሚ። ዋ። ዋ። ወይለ። እ? ናበይ ደየ መጽየ? ባባ። ሄ፣ ናብ ገዛኻ ደየ መጽየ? ሸዊት ከላ ዶ? እዋይ ዳእላ። እንታይ ኢልካ ደንጎላ? ኣታ ገዲፍካና ሰላም ረኺብና ዶ ኣይነበርናን? ሕጂ ኸኣ እቲ ናይ ምንቅልዋጥ ሕማምካ ደጊስካ? ደቦጭ፣ ጾም ምድሪስ ሕማቕ ኣይትዛረብ። ስቕ ኢልካ ኣይኮነን ጼመ ኣለኹ ምባል። እሞ ኣምላኽ ከኣ ተኻፊልኩም ብልዑ፣ ንድኻታት ዕሽር ሃቡ እዩ ዝብል። እሞ ሕጂ ምሳሕ ተሪፍልና ድዩ ዋላ ክንምለስ? ኣባባ ግደፈና እንዶ። ስልስኻ መን እዩ ክበልዓልካ? ኪድ በይንኻ እኩሎ። ስልሲ? ስልሲ ድዩ ምሳሕና? ኢ፣ ስልሲ ድልዱል ጸብሒ ዶ ኣይኮነን? ኣይ፣ ስልሲ መን እዩ ድልዱል ጸብሒ ዝበሎ? ስልሲ ደኣ ኣብ መስርሕ ዝርከብ ዘይተወደአ ጸብሒ እምበር። ብራቮ ባባ! ንስልሲ ሕጂ ኢኻ ጽብቕቲ ሽም ዝረኸብካሉ። ንሕና ንፈልጥ ስልሲ ምስ ተሰርሐ ድንሽ፣ ስጋ፣ ዓደስ፣ ስጎ እንተ ደኣ ኮይኑ ኸኣ ፓስታ ተደርግመላ እምበር፣ ስልሲ ንበይናሲ መን እዩ ምስ ዓሌታ ጸብሒ ሓዊስዋ? ስቕ፣ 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 ለጃ ኢለካ ስኻ። ዋይ፣ ስቕ። ስልሲ ዘይተወደአ ጸብሒ። ሮቤል ዘይተወደአ ሰብኣይ። ጽብቕቲ ስም ደቦጨይ። ተመርዕዩ ነብሱ ዘይክእል፣ ናብ እንዳ ዓለቦኡ ዕቑባ ዝሓትት ዘይተመልአ ሰብኣይ ማለት እዩ፣ ምሽ? ሓቁ እዩ ደራፋይ። ኣነ ቆልዓ ንሳ ህፃን ተመርዓዉ ዝብሉና፣ እቲ ናይ ላዕሊ ኸ መን እዩ ከውርደልና ዝበለ? ዋይ፣ ኣነ ወዲ 16 ዓመት ተመሪዐ ቆልዓ ዘይተባሃልኩስ ንስኻ ወዲ 26 ዓመትስ ቆልዓ። ዋይ! ኣንታ ስቕ እንደ በል፣ ዶ ሞቱ ክሽፍን ደልዩ እኳ እዩ። ሕጂ እንታይ ረኺብኩም? ኣንታ፣ ካብዛ ናይ ሎም መዓልቲ ምሳሕና ስልስሲ ጨሊፈ ዶ ምሳሕካ ክበካ? ኣንተ በልኮስ፣ ኣይ ናይ ብድዐ እዩ፣ ናይ ብድዐ። ድፉር ዝንከ? ኣንተ ናይ ብሓቂ ድዩ ስልሲ ምሳሕና? ስልሲ ወይለከ ጾም ዶ ኣይኮና? ዋ፣ እሞ እንተኾነ ኸ? ሕልበት ትምትሞ፣ ቁልዋ ሓምሊ፣ ፓስታ ግርምለ፣ ስፓጌቲ ሓውስውስ ኣቢልክ ትሰርሐልና እምበር፣ ሳላ ራጸይስ እንታይ ቀሲንክ? ዶስ ተወዲኡ? ኣይተወድአን። ሙሉእ ዘይጉዱል እኳ ደኣ ኣሎ። እሞ እንድሕር ዘይተወዲኡ ዝተኾንክ ዘይትሰርሐልና? ስምዕ እስከ፣ ኣስቤዛ ተቐሪቡ ትሰርሕ ክትስኣን? ደቦጭ፣ ንጸውም እኳ ኢና ዘለና። እሞ ባባ እኮ ካፕሬቶ፣ ዝግኒ፣ ላዛኛ፣ ኣልፎርኖ፣ ጫዕ፣ ጫዕ፣ ዝልዝል ዶ ስርሕልና ብለኪ ኣሎ እዩ። እዚ ኸልቲ ንስኻ ኸኣ ስእል ኣብ ርእሲ ጥሜትና ስኢልካ ኣፍና ማይ ኣይትምላእዮ። ስምዑ እስከ። ዋ። ጾም ማለት እንታይ ማለት እዩ? ጾም ማለት ደኣ፣ ነቶም በስናን ተሓይኾም ኣብ ኣፍ ነዊሕ ዝጸንሑ ርኢ ከለኹ ዝቁርጠሙን፣ ዝምንጮቱን ጥዑማት ገዲፍካ፣ እቶም ከም ከኒና ገጽካ ጽውግ ኣቢልካ ርኢ ከለኺ ካብ ኣፍ ናብ ጎረሮ ሰተት ኣቢልካ ተውርዶም ምብላዕ። ኣቦይ ቀሺ ብዛዕባ ጾም ከስተምህሩ ከለዉ፣ ዳዊትሲ ወቀጻዕክዋ በጾም ለነፍስየ ኢሉ ኢሎም። እዋ፣ እሞ ካብዚ ባባ ክጠቕሶ ዝጸንሐ ናይ ጾም መግቢ ምብላዕ ዝዓቢ መቕጻዕቲ ኣሎ? ኣነ ከምኡ ይብልኒ። ብጾም ነብስኻ ምቕጻዕ ማለት እኮ ጼምካ ኣርፊድካ ሰዓት 3 ምስ ኮነ ምሳሕካን ቁርስኻን ካብዘን ደቦጭ ናይ ጾም ኢልካ ዝጠቐስካየን ጸብሕታት ሓንቲ ንሳ ከማን ፍርቂ ከብድኻ ምሸት ከኣ ሓንቲ ኩባያ ጥጥቖ። በቃ ኮይንዋ ከምኣ። እወ ከምኣ እያ። እንታይ ደኣ? ቅድሚ ምሳሕ እንጣጢዕ ኣብ ፍሪጅ ኣዝሒልካ ጸኒሕካ ምግጣም። ድሕሪኡ ከዓኒ ሓሙሽተ ዓይነት ጸብሒ ኣዳሊኻ ጸኒሕካ ክሳብ ምትሳእ ትስእን ምብላዕ። ቡን ክሳዕ ትፈልሕ መጻንሒ ተባሂሉ ከዓኒ ሻሂ ዓሲር እናገጠምካስ ያኢ ይጸውም ኣለኹ ምባል። ዋ። ከምኡ ድዩ ጾም? ኣቲ ማማ ካብ ጸባ፣ ካብ ስጋ፣ ካብ ጠስሚ ጥራይ ምሕራም ደይኮነ? ከምኡ እንተኾይኑ እሞ እቶም ብጀካ ኣሕምልትን ፍረታትን ስጋ ዘይበልዑ ቬጀቴርያን ዝበሃሉ ኸ ደኣ ጾም ምስ ኮነ እንታይ እዮም ክበልዑ? እዚኣቶም ደኣ እሞ ዕድሚኦም ሙሉእ ዝጸሙሲ እንታይ ምጻም ኣድልይዎም? ኖ፣ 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 ዋ። ከምዚ ንሕና ኣብ ግዜ ጾም ነቲ ንፈትዎን ንብህጎን ስጋ ምጋ ገዲፍና፣ ነቲ ዘይንፈትዎን ዘይንብህጎን ናይ ጾም መግብታት ዕረ እንዳጠዓመና ንእክሎ፣ ንሳቶም ከኣ ካብ ሄርቢቨርስ ናብ ካርኒቨርስ ተቐይሮም ስጋ ክእክሉ ኣለዎም። ስቕ እስኪ በል። ቁም ነገር ኢና ንዛረብ ዘለና። ጾም ምድሪ ብሓጢኣት ከይትእትወና። በል ዝወደይ፣ እንቋዕ እሞ ንስኻ ርኢኻ ናይ ጾም መግቢ ከም ዘይትፈቱ ፈለጥና፣ ድሕሪ ሕጂ እዚኣ፣ እዛ ሽሮ እዚኣ እያ ኣለና ክትበልዓ። ዋላ ኣብ ኣውደ ኣመት ይኹን ይኹን በጊዕ ዘይኮነ ዱባ ስለ ንድብሕ ናብዚኣ ገጽካ ዘይምምጻእ ትሕሸካ። የካይደኒ። ንዓይ ከይተብልዑ ክትብሉ ነብስኹም ክትቆጽዑ ካብ ደለኹም ይግፍሓልኩም። ዋላ ነዚ ከማን ሰበረ ወስኹሉ። ንወስኸሉ። ዋላ ባልዶንጎ ወስኹሉ። ንሕልበት ይኾነና። ኪድ ሕጂ። ርኢኻ ካብ ሎሚ ንጀምሮ ኣነ ናብ ቤትናመይ፣ ንስኻ ኸኣ ናብ ቤትናምካ። የካይደኒ። ባይ። ኣቢ፣ ኣቶ ረቢ፣ ተኾንካ ኣይተጽቀጥ። እንታይ ኮንክን? እንታይ ኮንክን? እንታይ ኮንክን? እንታይ ኮይንና ኣለካ? ገዛና ዲኻ ጸኒሕካ? እወ፣ ኣብ ገዛ ክንጸንሕ። እንታይ ደኣ እዛ ገዛ ክንትብል ቃልሲ ኣትርር ኣቢልካ ኣውጺኻ ናይ ደሓን? ሓቂ እኮ ኢኺ። ኣነ እውን ኣስተውዒለልካ እንዴ፣ ካብ ገዛኽን ትብልሲ ገዛና ይመቐለለካ? ኣይብልን። ገዛይ ተትኸውን ደኣ ኣቦኽን ኣዴኽን ምሰጎጉን። እሰይ ግበሩ ቋንቋ፣ እሰይ። ኣቶ ሄኒ ሓፍተይ ካብ መዓስ ደኣ ብለባምኪ ተገይርኩ ጓለይ። ኣቲ ግደፍያ እንዶ እዚኣ ሳልሰይቶ ምዃና ዶ ንዓይ ጠፊእኒ? ዋይ። ጽቡቕ ገበሩኻ እንቋዕ ሰይ ክብለካ ከለኹሲ ንዓኻ ጸለየ ዘይኮንኩ ኣዘራርባኻ ደስ ስለ ዘይብለኒ። ከመይ? ኣብ ክንዲ ባባን ማማን ትብልሲ ኣቦኽንን ኣዴኽንን ክትብለና፣ ንዓኻ ከ ወለድኻ ዶ ኣይኮኑን ጎረቤትካ ዶ? ወለደይ ተዝኾኑ ደኣ ካብ ገዛ ምሰጎጉኒ። ኣበየናይ ዓዲ እዩ ተራእዩ ወላድስ ንውላዱ ዝሰጎ? ኣራይ እስከ እንታይ ስለ ዝገብርካ እዮም ሰይጎምኻ? ግደፍና በጃኺ። እዛ ናይ ሎም ዘመን ጾም ንዓይ መባልዕተይ ኣይኮነትን። ኣታ ስቕ በል። ሃላ ወሪድዎ ጾም። ናይ ነብስኻ ግዳ ግበር። እሞ ስልሲ ይበልዕ እየ ዝጀመረ ቆየቋሲ ናብ ብኺደልና ተዛዚሙ እብለክን ኣለኹ። ወይ ዘራ ምሶም ጌጋ ዶ የብሎም? ጽቡቕ እንድዮም ዘለዉ። እስኻ ኸ ጾም ምድሪ ዘይክቕረበልካ ደሊኻ? ዋቲ ወረ ክንደይ ክደፍር እዩ ምዕቡል ለማኒ። ኣብ ገዛኻ ኢኻ ድላይካ ኣማሪጽካ ትበልዕ እምበር ኣብ እንዳማትካ ዝተጸብሓልካ ኢኻ ትበልዕ ደፋር። ዋይ፣ ንስኺ ኸኣ ገዛይ ከም ዘይምዃኑ እምበኣር ትሕብርኒ ኣለኺ። ኣታ ስማዕ፣ ኣነ እኮ ምስቲ ባባ ኩሉ ግዜ ዝተሃላለኸካሲ ካብ ዜሮ ተበጊሱ ዝሰጎገካ እዩ መሲሉ። እምበርከ ንስኻስ ካብ ባባ ክትበልጽ? ኣታ ባባ እኮ ፈታዊ ዓጽሚ፣ ፈታዊ ስጋ ከሎ ንስልስሲ ኣሜን ኢሉ ዝተቐበላ። ቢልዓክስ ትብል ሰሚራ መሓዘይ፣ ቢልዓክስ ንስኻ ክትዕክስ ዓካስ። ዋ። ዋ። ኣታ ክትደፍር እዩ። ወይ ናይ ሎም ዘበን ጾም 40 እኮ ጉድ ክተርእየና። ጉድ ማለት ብትግርኛ ድያ ዋላ ብእንግሊሽ? ብክልቲኡ ዝሓወይ መዓረይ። ነቶም ትርጉም ናይ ጾም ፈሊጥና፣ ኣብ ግዜ ጾም ክግበር ዘለዎ ንኹሉ ማሊእና ንጸውም ዘለና፣ ጉድ ብእንግሊሽ ክወሃበና ከሎ፣ ነቶም ትርጉም ናይ ጾም ከይፈለጥኩም፣ ምስጢሩ ከይፈለጥኩም ብሰብ ገበሮ ጥራይ ትጾሙ ዘለኹም ድማኒ፣ ጉድ ብትግርኛ ከም ትወስድዋሲ ከይደቀስካ ሕለሞ እዩ። ዋይ፣ ኣቲ እንታይ ኣብ ድቃስን ምሕላምን ኣብጽሓኪ? በጺሕዎ እንዲ ዘሎ። ንህለክን ዶ ከም ናይ ኣእምሮ ሕሙም ንበይኑ ሃተፍተፍ ሃተፍተፍ እናበለ ዝኸይድ ዘሎ። ኦ፣ በላ ሳልሳይ ጉድ ከይመጻልና ከሎ ከይድናልክን። ብምንታይ? ብኢብራይስጥ ወላስ እንታይ? ሲ። በል በል፣ ቻው። ፋስካ ኢል ከይድና። ቻው፣ ቻው። ለማን ሬ ክትፈልጥና? ኧረ በጪ ሓላለይ። እሞ ምሳሕ ዶ ክቕርብ? መብራተይ ፈውሲ ልበይ። ዋ፣ ሰዓት ገና እንዲ ዘሎ ቁሩብ እባ ክንጸንሕ። እሱስ ሓቅኻ፣ ሓቅኻ ዶ ወጨይ። ኣነ ስራሕ ስለ ዝጸናሕካስ ጠሚኻ ከይትኸውን ኢለ። ዋ፣ ምጥማይ ደኣ ኣበይ ከይተርፍ። ግን ናይ ስጋ ገዲፍና ናይ ነብሲ ክንሓስብ እዩ ዘለና። እዚኣስ ሓቅኻ፣ ሓቅኻ ዶ ወጨይ። ናብ ኣምላኽና እዩ ክንጽጋዕ ዘለና። ናይዚ ዓለም ነገር ኩሉ ኮንቱ እዩ። ኮንቱ ውእቱ ወይ። እዚ ርጉም ውላድ ሮቤል ድሕሪ ሕጂ ኣብዛ ገዛ እዚኣ እዚ ከይርእዮ። ኣይ ዶ ወጨይ። እዛ መልሓስካ እኮ እያ ዘይበጨይትኻ እምበር፣ ሕጂ ፍሉጥ ብልብኻ ተጣዒስካ ኣለኻ። ከምኡ ይትበልኒ። ኣቲ፣ እዚ ጾም ምድርስ ቁማርን ጠላዕን ተራእይዎ ክጻወት። እሞ ንእሽተይ እንድዩ፣ ቀስ ኢልና ዘይንእርሞ። ኣነ እኳ ንህለካ ዓንተወይ ሕርቕ ኢለ ተቖጢዐሉ። ያይ ንሱሲ፣ ኣነ ክሕጎሰሉን ክምረቕን እኳ እዩ ተቋሚሩ ነጸላ ገዚእለይ። ክለስ በልና። ዋይ፣ ከሕጥኣክን ክልክመክን ደልዩ እምበር፣ ክምረቕ እንተዝደልሲ፣ እንታይ ኮይኑ ንዓይከ ጫማ ወይ ቆቢዕ ዘይገዝኣለይ? ኣንታ ኣነ ሃንደበት ስለ ዝበሃልክዎ እዩ እምበር፣ ንዓኻ እውን ገለ ሳፕራይስ ዳልይልካ። ዋይ፣ ኣነስ ኣይግርሃሉን እየ። ኣሽንኳይ ዶ ጸይመ፣ ዋላ ኣብ ግዜ ስዕረት እውን እንተኾነ፣ ኣነ ንቁማር ገንዘብን ሓጢኣትን ኣይደልን ይብለኩ ኣለኹ። ንሮቤል ከኣ ሓንሳብ ኣመርዒና ካብዛ ገዛ ስለ ዘፋነናዮ፣ ድሕሪ ሕጂ ኣብዛ ገዛ እዚኣ ከይርእዮ። ኣይ ደቦጨይ፣ ሕራይ፣ ሕራይ ደሓን እንታይ እሞ ንገብር? ሰላም ነዛ ቤት። ዋይ፣ እንቋዕ ደሓን መጻኽን ዘን ደቀይ። ኣሜን፣ ኣሜን። እንቋዕ ደሓን መጻኽን። በጃኺ። እዋይ፣ ጁዕ ተኸሊስና ኣለና ምስ ሓብና። ትቕልጁዕ፣ ሓያኺት ሞጁዕ። ንሕና እኳ ብዓበይትና ካብ ትማሊ ኣትሒዝና ክሳብ ሕጂ ዘይበላዕና ቁሩብ ንጽናሕ ንብል ዘለናስ ንስኺ ጠሚኺ። ዋእ፣ እንታይ ኣና ሓራፊ ዘረባ ደኣ እዩ እዚ? ንእሽተይ ይበልዕ እምበር ዓቢ ደኣ ይጠሚ ድዩኸ? ደሓር ከኣ መግብስ ንእሽተይ ተበልዖ እዩ እምበር ዓቢ በሊዑ በሊዑሲ መንውሒ ጽፍሪ፣ መግዘፊ እዝንን ኣፍንጫን እንዳ ኣሎ ኾነ። ውይ፣ ኣቲ ንሕና እምበር ንስኽስ ጸይምኪ ኣለኺ። ዋው፣ ድፉርዞ፣ ተጠንቀቕ። ካብ ክንደይ ጥዑም መግቢ ወተሓስም ኣለኺ። ዋይ፣ ወይልና ንሕና ዓጻማት እምበር ንስኺ ወደል ሓሰማ ደኣ ክትጠሚ ከለኺ፣ ባዕሉ እቲ ነብስኺ ካብቲ ዝኸዘኖ ስብሒ ስለ ዝምገብ እኮ ስዒርኪ ኣለኺ ማለት እዩ። ዋ፣ እንታይ ማለትካ እዩ እንተ ደወጭ? ዋ፣ ስብሒ እኮ ናይ ስዕረት እምበር ናይ ጾም ኣይኮነን። ረጎቲ ርኢኺ ኣለኺ፣ ነቲ ኣብ ነብሶም ዘሎ ሩጉዲ ወይ ካለስትሮል ከሕቕቑ ኢሎም እንተጾሙ፣ እዚ ጽድቂ ዝሕሰበሎም ከይመስለኪ። ባባ፣ ኣብ ስራሕ ኣምላኽ ኣይትእቶ ሓራይ። ዋይ፣ ኣቲ ወይልና ኣነን መብራትን ብዕብራን ብዕራይ ቁልቁል መሲልና ዘለና እምበር፣ ንስኺ እዛ ወደል ከተርክብያ ደሊኺ ዘለኺ ፈዛው። ንሕና ግና ኣብ ርእሲ ዕብራንና ካብ ጥዑም ተሓሲብና ክሳብ ሰዓት 3 ንጸንሕ ኣለና። ውይ፣ ኣታ በጃኺ ማማ ዋላ ኣታ ሮቤል ዝተሓሰማ ስልሲ ሃብኒ ጥሜት ሞይተ። ነጊሩክን ድዩ? ኣብ ግዜ ጾምሲ ጮማ ዘይሓረድናሉ ድዩ ደልዩ? ኣቲ ንሕና እኳ ብዓበይትና፣ ዋ፣ ንዓበይቲ እኮ እዩ ጥዑም ዘድልዮ። ግን ንሕና ርኢ ኣለኺ ካብ ናይ ስጋ ናይ ነብሲ ስለ ዝደለና ብሽሮ፣ ሓምሊ፣ ትምትሞ፣ ሕልበት ነሕልፎ ኣለና። ባባ፣ ክጽመም እኳ እንተደለኹ ዓቕለይ ግን ተወደአኒ ኣለኻ። ሓራይ ተመረትኪ ሄለን ጓለይ። ግደፍያ እንዶ፣ ሓቂ እኮ መራር እያ። ካብ ጸላዕላዕ ትብለክሲ ዘይትጻወር እያ። እምባ፣ ወይ ሓቂ እንድሕር ትጽወር ኮይና፣ ኩላ ዝረኣኽዋ ሕጂ በጣዕጣዕ ኣቢለ ከውጽኣ እንዴ፣ ትጻወራ እያ። ወዲ ፍርዙንከ፣ በጣዕጣዕ በራዕራዕ ዋላ ዋዕ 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 ኣብልዮ። እንታይ ዝሕባእ ኣለኒ? ናይ በጣዕጣዕ ስኸሪ። እንታይ ትብል ኢኺ? እንታይ ኮንኪ? ሄለን ጓል እንታይ እዩ? እዚ ደኣ መን እዩ? ኣነ ድየ እዚ? እውይ፣ ኣንታ እንታይ ወሪድካ? ኣታ ካብ ሰብ እንተተሓባእካስ ካብ ኣምላኽ ዝተሓባእካ መሲልካ? እቲ ጉድለትካን ሓጢኣትካን ተሰኪምካ ስቕ ዘይትብል መን ከም ድኻ ረጊጽካ? እውይ፣ ኣቲ ብኣፉ ኸኣ ጸፍ ይብል ኣቲ። ኣታ ንደቅናስ እንታይ ኢና ክንምህሮም? እዚ ሕማቕ ተግባር ክንምህሮም? እውይ፣ በጃ ኣኽለኪ፣ ኣኽለኪ፣ በጃኻትክን ኣይትሕዛኒ። ተዓለ፣ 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 ናባና ኣይኮንካን ትድፋዕ። ኪድ ናብ ቤተ ክርስቲያንካ ኸይድካ ናብ ኣምላኽካ ትድፋዕ። ነባት ነብስኻ ረኺብካ ድማ ተናሳሕ እሞ መቕጻዕትኻ ትቐበል። እውይ። ኣቲ ናይ ኣምላኽ ዝጠዓም ነይሩ። እቶም ኣባት ነብስናሲ እንታይ እዮም ክብሉኒ? ደሓን፣ ደሓን፣ ኣነ ከካይደካ እየ፣ ንዓና። ኣይትኸድን ኢኺ። በይኑ እዩ ዝኸይድ። ክገብሮ ዘይሓፈረስ ክዛረበሉ ክሓፍር? ደሓን፣ ደሓን፣ ማማ፣ ግደፍያ ጥራይ። ንሳ እውን ምስኡ ትኸይድ ግደፍያ። ኣይትኸይድን እያ። ኣብ ምንታይ ውዒላ እያ እሳ ትኸይድ? እዋ፣ ማማ፣ ንሳ እውን እኮ ክትፈልጢ ጾም ምድሪ ናይት ክለብ እያ ክትስዕስዕን ክትዕንድርን ሓዲራ ክትፈልጢ። ይኣኽለካ፣ ይኣኽለካ፣ እታ ዓቢ በጊዕ ያውቲ ሒዙ ዝጠፍእ። ድሌት ክበልኒ፣ ድሌት ክበልኒ ዋላ ድዑል ዲበላ ዋላ ማጉላ ወስኹሉ። እውይ፣ እዋይ፣ እዋይ ውርደት፣ እዋይ ውርደት። ኣቲ እንታይ ክትረኽቢ? እዋይ ውርደት፣ እዋይ ውርደት፣ እዋይ ውርደት። ሮቤል ጥላዕ፣ እዚኣ ብምስዕሳዕ፣ እዚ ብጥዑም ምብላዕ። ኣቲ ገዛ ደኣ ብምልእታ እንድያ ተበላሽያ። እውይ፣ እውይ ኣነ፣ እውይ ኣነ፣ እውይ ኣነ። ናበይ ደኣ ኢኺ? ሄለን ጓለይ፣ ንሮቤል ሓውኺ ደዊልኪ ሕጂ ንዓ ቶሎ በልዮ። ስለምንታይ? በቃ፣ እዋ፣ በቃ። ኣንቲ ንቤተ ክርስቲያን ከይዶም ከርኩሱ። እዚኣቶም ዘይኮኑ ናብ ቤተ ክርስቲያን ዝኸዱ ኣባት ነብስና እዮም ናብዚኣ መጺኦም ንዕኦምን ነዛ ገዛናን ማይ ድጋም ዝነጽጉልና። በቃ፣ ዝበልኩኖ ይኹን፣ ዝበልኩኖ ይኹን። ከይደ ኣለኹ፣ ከይደ ኣለኹ፣ ነባት ነብስና ክጽውዖም እየ። በቃ፣ ዝበልኩ ይኹን። እዋይ ኣነ። ሰሚዕካ ኣለኻ? ናይዛ ተተሓቢእካ ኣብ ደገ ናይ ስዕረት ክተድርጾ ዝቐነኻ፣ ኣብ ኣውደ ዓመትካ በይንኻ ክትጸውም ኢኻ። ይጸውም። ዋይ፣ ከም ኣመልካ ከኣ ኸይድካ ኣብቲ ከተማ ተተሓቢእካ ከምዚ ጌርካ ትበልዕ። ኣይበልዕን፣ ኣይበልዕን። ዋላ ከምዚኣ ጌርክን ነብሳ ገዛ ኩርንኩሪት እሰራንን ኮፍ እንደብላን። ኢዳ ማማ ተመሊስኪ። ሄለን ጓለይ፣ ናብ ኣባት ነብሲ ምኻድ ኣየድልየኒ። ዓንተ ወይ ዘምጻእኩን ማይ ድጋፍ ስለ ዘለዋኒ፣ ደንጊረ ክነጽገሎም። ንጸግሎም ተሓሸው ኣይፍለጥን እዩ። በስመ ኣብ በሊ። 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 በስመ ኣብ። በስመ ኣብ በሊ። በስመ ኣብ በሊ። በስመ ኣብ በሊ። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም።